መንገዲ ኣየር ኖቫ ካብ ኣስመራ ናብ ከተማታት ከሰላ፣ ካርቱምን ጁባን ዝጀመሮ ቀጥታዊ ኣገልግሎት በረራ፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ኣመሓዳሪ ዞባ ከሰላ ሱዳን ኣቶ መሓመድ ዩሱፍ ኣደምን ኣብ ዝተረኽብሉ፣ ብ21 ታሕሳስ ኣብ መዓርፎ ነፈርቲ ኣስመራ ኣብ ዝተኻየደ ስነ ስርዓት ኣመሪቖም። ኣማኻሪ መንገዲ ኣየር ኖቫ ኣቶ ዑመር ማሕጁብ ንኤሪና ኣብ ዝሃቦ ሓበሬታ፣ እዚ በቲ መንገዲ ኣየር ተጀሚሩ ዘሎ ናይ በረራ ኣገልግሎት መርኣያ ጽቡቕ ዝምድና ኤርትራን ሱዳንን ምዃኑ ገሊጹ። ኣስዒቡ ኣቶ ዑመር፣ እቲ መንገዲ ኣየር ነቲ ድሮ ጀሚርዎ ዘሎ ናይ በረራ ኣገልግሎት ኣብ ቀረባ መዓልታት ናብ ከተማታት ካይሮ፣ ዱበይን ጅዳን ብዝጅምር በረራታት ከስፍሖ መዲቡ ከም ዘሎ ድማ ሓቢሩ። ብመሰረት ወጺኡ ዘሎ ሰሌዳ፣ መንገዲ ኣየር ኖቫ፣ ሰሉስ፣ ረቡዕን ቀዳምን ካብን ናብን ኣስመራ፣ ካርቱም ክልተ ግዜ ኣብ መዓልቲ፣ ወትሩ ሰሉስ ካብ ኣስመራ ናብ ከሰላ፣ ረቡዕን ቀዳምን ድማ ካብ ኣስመራ ናብ ካርቱምን ጁባን በረራታት ከካይድ እዩ። ነዚ ንምስላጥ ድማ መንገዲ ኣየር ኖቫ ኣብ ከተማታት ኣስመራ፣ ከሰላ፣ ካርቱምን ጁባን ኣብያተ ጽሕፈት ከፊቱ ይነጥፍ ከም ዘሎ ተፈሊጡ።